ኣርእስተ ዜና። ካብ ሎም መዓልቲ ጀሚሩ ዝህልዉ ኣርባዕተ መዓልትታት ጽምዋ ከም ዝኾኑ ሃገራዊ ቦርድ መረጻ ኢትዮጵያ ኣፍሊጡ። ሕቶ በሪ ባሕሪ ኢትዮጵያ ኣብ ሓበራዊ ተረባሕነትን ዞባዊ ቁጠባዊ ውህደትን ዝተመስረተ እዩ ተባሂሉ። ካብ ወጻኢ፣ ሰራዊት ኣሜሪካ ኣብ ልዕሊ ናይ ወደብ ከተማ ኢራን ዝኾነት ባንዳር ሓዱሽ መጥቃዕቲ ፈጺሙ። ሰላም ጥዕና ይሃበለይ፣ ከመይ ተምስዩ ዝኸበርኩም ተመልከትና? ሰዓት 1 ኮይኑ ማዕድ ዜና ጀሚሩሎ። ማዕድ ዜና እናመራሕኩ ናዝሬት በሪሁ ሓቢረኩም ክጸንሕ። ፈለማ ሓጸርቲ ዜናታት። ኮሚሽን ሃገራዊ ዘተ ኢትዮጵያ ረቂቕ ኣጀንዳታት እቲ ሃገራዊ ዘተ ንተሓባበርቲ ኣካላት እቲ ኮሚሽን ዝኾኑ ማሕበራት ትካላት ሲቪክ ኣቕሪቡ እታዎት ኣተኣኻኺቦም። ኣብቲ መድረኽ መልእኽቲ ዘመሓላለፉ ዋና ኮሚሽነር ፕሮፌሰር መስፍን ኣርኣያ፣ ማሕበራት ትካላት ሲቪክ ኣብ ከይዲ እቲ ዘተ ወሳኒ ግደ እናተዋፅኡ ምዃኖም ብምግላፅ፣ እቲ ኮሚሽን ምስቶም ትካላት ብምውዳድ ምስርሑ ክብሪ ገለልተኛነት ብዝበለፀ ንምሕላው ኣኽኢልዎ ኢሎም። እቲ መድረኽ ዘተ ዝተዳለወ ጉባኤ እቲ ምኽክር ብዕሊ ቅድሚ ምስላጡ ንዝምልከቶም ሰብ ብፅሒት ኣካላት ረቂቕ ኣጀንዳታት ብምፍላጥ ምኽረ ሓሳብ ንምትእኽኻብ ምዃኑ እቶም ዋና ኮሚሽነር ገሊፆም። ኣብቲ መድረኽ ዝተቐረፁ ሓሳባት ረቂቕ ኣጀንዳታት ኣመልኪተን ገለፃ ዝገበራ ምክትል ዋና ኮሚሽነር ሂሩት ገብረስላሴ፣ እቶም ኣጀንዳታት ኣብዚ ሕዚ እዋን ኣብ ፈለማይ ብርኪ ረቂቕ ከይዲ ከም ዝርከቡ ብምሕባር፣ እታዎት ሰብ ብፅሒት ኣካላት ብስፍሓት ተኻቲትዎ ብዝበለፀ ከም ዝጉልብት ኣረጋጊፀን። ኮሚሽነር መልኣኩ ወልደማርያም ብወገኖም፣ ዝቕረፁ ኣጀንዳታት ብመመሓየሺ ኣዋጅ እቲ ኮሚሽን ዓንቀፅ 6 መሰረት ምዃኑ ኣረዲኦም። ሚኒስተር ጥዕና ወለንታውያን ሓኻይም ጣልያን ንዝሃብዎ ናጻ ሕክምና መጥባሕቲ ልቢ ህጻናት ምስጋናን ኣፍልጦን ሂቦም። ብምኽንያት ሀርት ቱ ሀርት ችልድረንስ ኤይድ ካብ ጣልያን ዝመጹ ወለንታዊ ሰብ ሞያታት ምስ ሰብ ሞያ ሕክምና ካብ ሓፈሻዊ ሆስፒታል ኢትዮ ኢስታንቡል ብምትሕብባር ኣብ ውሽጢ 15 መዓልታት ን80 ሕማም ልቢ ዘለዎም ህጻናት ብናጻ ኣገልግሎት መጥባሕቲ ሂቦም እዮም። ምስዚ ተኣሳሲሩ ኣብ ዝተዳለወ ናይ ኣፍልጦ መርሃ ግብሪ ሚኒስትር ጥዕና ዶክተር መቅደስ ዳባ ንዝሃብዎ ግልጋሎት ኣመስጊነን እየን። ከምኡ እውን ንዝቕጽል ናይ ምትብባዕ መልእኽቲ ኣመሓላሊፈን። ዩናይትድ ኪንግደም ንማሕበር ቀይሕ መስቀል ኢትዮጵያ ልዕሊ 20 ቢልዮን ብር ደገፍ ገይራ። ብሚኒስትር ጉዳያት ወጻኢ፣ ሓበራዊ ብልጽግናን ልምዓትን ቢሮን እታ ሃገር፣ እቲ ማሕበር ዝገብሮ ሰብኣዊ ምላሽ ዓቕምን ስራሕን ከም ዘጠናኽር ተገሊጹ። ኣብቲ ስነ ስርዓት ርኽክብ ሚኒስትር ጥዕና ዶክተር መቅደስ ዳባ፣ ኣምባሳደር ዩናይትድ ኪንግደም ኣብ ኢትዮጵያ ዳረን ዌልችን፣ ከምኡ እውን ሓለፍቲ ስራሕ ቀይሕ መስቀልን ተረኺቦም እዮም። እቶም ሚኒስትር ኣብቲ እዋን ከም ዝበልኦ፣ እቲ ደገፍ ጸገም ኣብ ዝፍጠረሎም ከባብታት ብቕልጡፍ ንምብጻሕ ዘኽእል ምዃኑ ገሊጸን። ብፍላይ ኣብ ዓውዲ ጥዕና ልዑል ኣበርክቶ ከም ዝገበረ ብምሕባር፣ ነቲ ዝተገበረ ደገፍ ኣመስጊነን። ዜና መረጻ። ካብ ሎም መዓልቲ ጀሚሩ ዝህልዉ ኣርባዕተ መዓልትታት ጽምዋ ከም ዝኾኑ ሃገራዊ ቦርድ መረጻ ኢትዮጵያ ኣፍሊጦም። እዋን ጽምዋ ኣብ ውሽጢ ዑደት ቅድመ መረጻ ዝርከብ ግዜ እንትኸውን፣ ብመሰረት መምርሒ ዑደት መረጻ ኢትዮጵያ፣ መረጻ ቅድሚ ምክያዱ ዘለዉ ኣርባዕተ መዓልትታት የካትት። ኣብ እዋን ጽምዋ ዝተፈላለዩ መዳርግቲ ኣካላት፣ ማለት እውን ፓርትታት ፖለቲካ፣ ትካላት መራኸብቲ ሓፋሽ ክትግብርዎም ዝግብኡ ሓላፍነታት ስዒቦም ክቐርቡ እዮም። ፓርትታት ፖለቲካ፣ እቲ መረጻ ኣርባዕተ መዓልትታት እንተተርፎ ዝኾነ ይኹን ጎስጓስ መረጻ ምግባር ኣይፍቀደሎምን። እዚ ማለት ብኢንተርኔት፣ ማሕበራዊ ሚድያ፣ ግንባር፣ ገዛ ንገዛ፣ ኣደባባይ፣ ኣብ ኣዳራሽ ኣኼባ ብምግባር ዝኾነ ይኹን ዓይነት ጎስጓስ ምክያድ ኣጥቢቑ ዝተኸልከለ እዩ። ፓርትታት ፖለቲካ ኣብ ክሊ ጉዳይ መረጻ ርእይቶ ካብ ምሃብ ከምኡ እውን ቃለ መሕተት ምግባር ኣይፍቀደሎምን። ንትካላት መራኸብቲ ሓፋሽ ድማ ትካላት መራኸብቲ ሓፋሽ ኣብ እዋን ጽሞና ዝኾነ ይኹን መረጻ ዝጠመተ ምንቅስቓስ ምውዛዕ ኣይፍቀደሎምን። ብተወሳኺ ሕጹያት ፓርትታት ፖለቲካ ረኺቦም ቃለ መሕተት ምክያድ እውን ኣይፍቀደሎምን። ትካላት መራኸብቲ ሓፋሽ ካብ ቦርድ መረጻ ዝወጹ መረዳእታታት ናይ ምትሕልላፍ ሓላፍነት እንትህልዎም ካብዚ ወጻኢ ኣብ መምርሕታት ዘይተደንገጉ ተግባራት ንኽፍጽሙ ኣይፍቀደሎምን። ሶኒ 24 ጉንበት 2018 ዓመተ ምህረት ዝካየድ ምሃብ ድምፂ ጠሚቱ ሃገራዊ ቦርድ መረፃ ኢትዮጵያ መግለፂ ሂብሎም። እቲ መግለፂ ከም ዝስዕብ ክቐርብ እዩ። ሃገራዊ ቦርድ መረፃ ኢትዮጵያ ሶኒ 24 ጉንበት 2018 ዓመተ ምህረት ድምፂ መበል ሸውዓይ ሃገራዊ መረፃ ንኽወሃብ ምውሳኑ ዝዝከር እዩ። ብመሰረት እዚ ብመራፅነት ዝተመዝገቡ ዜጋታት ኩሎም ኣብቲ ዕለት ድምፆም ንምሃብ ንኽጥቀምሉ ነቲ ከይዲ ወሃህባ ድምፂ ብዘይምንም ፀገም ፀጥታ ንኽካየድን እቲ ቦርድ እዞም ዝስዕቡ ተግባራዊ ንክኾኑ ብመሰረት ኣብ ኣዋጅን ምዝገባን ስነ ምግባርን ፓርትታት ፖለቲካ 1162/2011 ኣንቀጽ 161 ዝተቐመጠ ናይ ምትሕብባር ግቡእ ንመንግስታውን ካልኦት ዘይመንግስታዊ ትካላትን የፍልጥ። ብመሰረት እዚ ዜጋታት እቲ ዕለት ንድምፂ ምሃብ ጥራሕ ምጥቃሞም ስለ ዘድሊ ትካላት መንግስቲ ፌደራልን ክልላትን ሶኒ 24 ጉንበት 2018 ዓመተ ምህረት ስራሕ ዕፁው ንኽገብሩ፣ ዜጋታት እቲ ዕለት ንድምፂ መውሃቢ ጥራሕ ምጥቃሞም ስለ ዘድሊ ኣብ ፌደራልን ክልላትን ዝርከቡ መንግስታውን ዘይመንግስታውን ትካላት ብተመሳሳሊ ሶኒ 24 ጉንበት 2018 ዓመተ ምህረት ዕፁው ንኽገብሩ እናፍለጠ፣ ግልጋሎት ህፁፅ እዋን ዝህቡ ትካላት፣ ሆስፒታላት፣ ዕለታዊ ወሃብቲ ግልጋሎት፣ ሆቴላት፣ ሬስቶራንታት፣ ግልጋሎት ትራንስፖርት ኣብ ዕፁው መዓልቲ ዝገብርዎ ግልጋሎት ብተመሳሳሊ ዘካይዱ እንትኸውን፣ ናይ ምትሕብባር ግዴታ ናይዞም ትካላት ምንቅስቓስ ንምዕፃው ኣየገድድን። ግልጋሎት ትራንስፖርት ብዝተለመደ መንገዲ ዝቕፅል እንትኸውን፣ ዜጋታት ድምፂ ካብ ምሃብ ወፃኢ ልዑል ምንቅስቓስ ዘድልዩ ኩነታትን ትልምታትን ንኸይሕዙን ምንቅስቓሳቶም ድምፂ ንምሃብ ጥራሕ ንኽገብሩን እቲ ቦርድ የተባብዕ። ሃገራዊ ቦርድ መረፃ ኢትዮጵያ። ሻብዓይ ሓፈሻዊ ሃገራዊ መረፃ ድምፂ ዝወሃበሉ መዓልቲ ቀሪቡ ኣሎ። ንምዃኑ መረፅቲ ናብ ጣብያ መረፃ እንትመፁ እንታይ ሒዞም ክርከቡ ኣለዎም? ኣብ እዋን ምዝገባ ዝወሰድዎ ካርዲ መረፃ፣ እንታይነቶም ዝገልፅ መለለይ ካርዲ ወይም ድማ ሰነድ፣ ብምርጫ ኣፕሊኬሽን ካርዲ መረፃ ዝወሰዱ እንተኾይኖም ድማ ካርዲ መራፅነቶም ዘረጋግፅሉ ብስልኮም ወይ እውን ዝተሓተመ ወረቐት ሒዞም ክቐርቡ ይግባእ። 24 ጉንበት 2018 ዓመተ ምህረት መዓልቲ መረፃ እዩ። ኩሉ ድምፂ ማዕረ ዋጋ ኣለዎ። ማዕድ ዜና እናቐጸለ እዩ። ሕዚ ድማ ብዝርዝር ናብ ንሪኦም ጉዳያት ኢና ክንሓልፍ። ኣብ ውሽጢ ፖለቲካ ኢትዮጵያ መረፃ ማለት ንዓመታት ውፅኢቱ ቀዲሙ ዝፍለጥ 100 ሚእታዊ ናይ ምስዓር ተረኽ ዝነግሰሉ፣ ከምኡ እውን ስግኣት ሰላም ዝፈጥር ክስተት ተገይሩ ይውሰድ ነይሩ። ካብ ቀደም ዓመታት ንደሓር ግና እዚ ተረኽ መልክዑ እናለወጠ መፂኡ። ዜጋታት ስለ ዋጋ ድምፆም፣ ተነሓናሕቲ ፓርትታት ድማ ገለልተኛ ስለ ምዃኖም ዝገልፅሉ ሓድሽ ምዕራፍ እናተኸፈተ ይርከብ። ንፀብጻብ ብሩክታዊት ኣስራት፣ ኣብርሃም ፍስሃ። መዓልቲ መውሃቢ ድምፂ ሻውዓይ ሓፈሻዊ መረፃ ካብ ሓደ ሰሙን ዝነኣሰ እዋን ጥራሕ እዩ ቀሪብዎ ዘሎ። እዚ ግዘ ፓርትታት ፖለቲካ ጎስጓስ መረፃኦምን ክርክሮምን ዛዚሞም መራፃይ ህዝቢ ብዝተረጋግአ መንፈስ ውሳንኡ ዘመሓላልፈሉ ግዘ ጽሞና እዩ። ዜጎችን ቫልዩ የሚያደርግ ስርዓት ነው። ንዜጋታት ቦታ ዝህብ ስርዓት እዩ። ስለዚ እዚ ከይዲ ክሕሎ ይግባእ። ዜጋ እዚ መሰሉ ተጠቒሙ ምምራፅን ከይዲ መረፃ ምዕሩይ ንክኸውን ከምኡ እውን ነፃ፣ ፍትሓዊ፣ ዘይሻራውን ሰላማውን ክኸውን ኣብ ምግባር እውን ዝለዓለ ተዋሳኣይ ህዝቢ ብምዃኑ በዓል ዋናነት ስልጣን ዝረጋገፅ ብህዝቢ እዩ። መረፃ ንብሄራዊ ጥቕሚ ቀዳምነት ዝህቡ ሰዓርቲ ዘውፅእ ከይዲ ምዃኑ ፓርትታት ፖለቲካ ኣብ ማዕቐፍ ሕጊ ብምንቅስቓስ ኣብ ልዕልነት ሓሳብ ዝተመስረተ ዓውዲ ውድድር ብምፍጣር ንሃገር ዘለዎም ኣወንታዊ ግደ ከርእዩ ትፅቢት ይግበር። ምርጫ ሂደት ነው። የዲሞክራሲ ልምምድን ውጤት የምናመጣበት ነው። መረፃ ከይዲ እዩ። ውፅኢት ልምምድ ዴሞክራሲ እንርእየሉ እዩ። እዚ ድማ ናይ ኩሎም ሰብ ብፅሒት ኣካላት ንቑሕ ተሳትፎን ብመንፈስ ሓላፍነት ምንቅስቓስን የድሊ። ኣብዚ ከይዲ ጥንቃቐ ብዝተመልኦ መልክዑ ፓርትታት ሕጊ ኣኽቢሮም ክንቀሳቐሱ ይግባእ። ሚድያታት ከምኡ እውን ብማሕበራዊ ሚድያታት ሓዊሱ ብፍላይ ብዝተፈላለዩ ቋንቋታት ከምዚ ዓይነት መልእኽቲ ንህዝቢ ኣብ ዘብፅሕሉ እዋን ጥንቃቐ ብዝተመልኦ ከመሓላልፉ ይግባእ። ናይ መወዳእታ ከይዲ መረፃ ብዓወት ምዝዛም ማለት ንጉዕዞ ዴሞክራሲ ኢትዮጵያ ሓዱሽ ምዕራፍ ዝኸፍት እዩ። ኢትዮጵያ ሰላማዊ፣ ዴሞክራሲያዊ እና ፍትሃዊ ምርጫ ማካሄድ ችላለች። ኢትዮጵያ ሰላማዊ፣ ዴሞክራሲያውን ፍትሓውን መረፃ ክተካይድ ክኢላ ኣላ። እዚ ድማ ብህዝቢ ተቐባልነት እናረኸበ እዩ ተባሂሉ ኣፍልጦ እንትወሃበካ ሰላምን ክዓስል እዩ ዝገብር። እዚ ሰላም ናይ ምዕሳል ጉዳይ ድማ ብማሕበረሰብ ዓለም ኣብ ኢትዮጵያ ሰላም ኣሎ፣ ሰላም ኣብ ዘለሉ ሃገር ድማ ስራሕ ይስራሕ፣ ቱሪዝም ይህሉ፣ ኢንቨስትመንት ይህሉ፣ ብሓፈሻ ብፖለቲካ፣ ብቁጠባ፣ ብማሕበራውን ዲፕሎማሲያውን ዘፈራት ዝህልዎ ህንፀት ምስሊ ሃገር ዝለዓለ እዩ። እዚ እዋን ዜጋታት ዝሓለፉ እዋናት ጎስጓስ ብንፅፅር ብምግምጋም ብነፃነት ዝመርፅዎ ሕፁይ ንምውሳን ሰፊሕ ዕድል ዝፈጥር እዩ። ሕቶ በሪ ባሕሪ ኢትዮጵያ ብሓይሊ ድሌት ንምዕዋት ወይ ድማ ሉዓላውነት ካልኦት ንምድፋእ ዘይኮነስ ኣብ ሓበራዊ ተረባሕነትን ዞባዊ ቁጠባዊ ውህደትን ዝተመስረተ እዩ። ኣብ ዞባ ዘለዉ መሰረተ ልምዓታት መንገዲ፣ ባቡርን ሓይልን ዝያዳ ብምትእስሳር ቀርኒ ኣፍሪካ ማእኸል ንግዲ ዓለም ናይ ምግባር ራእይ እውን ኣለዎ። መንግስቲ ምድማር ዝጀመሮ እዚ ገዚፍን ፍትሓውን ሕቶ ብዝተሓባበረ ድምፂ መልሲ ክሳብ ዝረክብ እዋናዊ ኣጀንዳ ኮይኑ ክቕፅል እዩ። ቶማስ ሃይሉ ዘዋደዶ ጸብጻብ ጌታቸው ኣለሙ። ልዕሊ 130 ሚልዮን ቁጽሪ በዝሒ ህዝቢ ዘለዋ ኢትዮጵያ ኣብ ዓለምና ወደብ ኣልቦ ካብ መንጎ ዝኾና ሃገራት ኣብ ቅድሚት ትስራዕ እኳ እንተኾነት፣ ድሌት ኣፍ ደገ ባሕሪ እተዕውቶ ግን ብሰላማዊ፣ ብሕጋውን ዲፕሎማስያውን መገድታት ጥራይ እዩ። እዚ መልክዓ ምድራዊ ሓቂ ንኢትዮጵያ ኣብ ኢኮኖሚ፣ ኣብ ኣታዊ ንግዲ ወጻእን ከምኡ እውን ኣብ ብሄራዊ ድሕንነታ ልዑል ጸቕጢ ምፍጣሩ ስዒቡ፣ እቲ ሕቶ ከም ኣጀንዳ ህልውናን ውሕስና ዘላቒ ልምዓትን ሕቶ ተገይሩ ተወሲዱ እዩ። እንተኾነ ግን፣ እዚ ድሌት ብገለ ኣካላት ከም ዝበሃል ብሓይሊ ድሌትካ ምስኻዕን መሰል ካልኦት ምድፋእን ወይ ድማ ዕላማ ዶብ ጥሕሰት ዘይብሉ እዩ። ብኣንጻሩ፣ ራእይ ኢትዮጵያ ሙሉእ ብሙሉእ ብሓበራዊ ተረባሕነትን ኣብ ዞባዊ ቁጠባዊ ውህደት ዝተመስረተ እዩ። ኢትዮጵያ ምኽባር ሕግታት ዓለምን ሉዓላውነት ጎረባብታን ብጽኑዕ እትኣምን ኮይና፣ ድሌት ወደብ እተቕርቦ እውን ኣብ ዙርያ ጠረጴዛ ብዝግበሩ ዘተታት፣ ብሕጋዊ ስምምዕነታትን ብዲፕሎማስያዊ መገድታትን ጥራይ እዩ። እዚ ድሌት ዝዕወት ድማ ናይ ካልኦት ዶባት ብምውራር ዘይኮነስ፣ ኣብ መርሆ ሂብካ ምቕባል ተመስሪትካ ሓበራዊ ተረባሕነት ብምርግጋጽ እዩ። የጠየቅነው ደግሞ ገለን ቀምተን አይደለም። ዝሓተትና ቀቲልናን መንጢልናን ኣይኮነን። ዝደለየ ሰብ ኣብ ኣፍሪካ እቲ ዝዓበየ ግድብ፣ ግድብ ኢትዮጵያ እዩ። ክብርን ምስጋናን ንህዝቢ ኢትዮጵያ ይኹኖ እሞ፣ ዓብዪ ግድብ ሃኒጹልና እዩ። ካብኡ 15 20 ሚእታዊ ተኻፊሉ ንኢትዮጵያ በሪ ባሕሪ ምሃብ ይከኣል እዩ። ብሕጊ ቢዝነስ ማለት እዩ። ኣይኸውንን፣ ግድብ ከቢዱኒ እንተተባሂሉ፣ ኣብ ኣፍሪካ ቀዳማይ መገዲ ኣየር ኢትዮጵያ እዩ። 5፣ 10 ወይ እውን 20 ሚእታዊ ወሲድካ በሪ ባሕሪ ምሃብ ይከኣል እዩ። እዚ እንተዘይኮይኑኸ ሊዝ ይከኣል እዩ። እዚ እንተዘይኮይኑኸ ቅያረ መሬት ይከኣል እዩ። ብሰላም ብዝርርብ ይከኣል እዩ። ሓለፍቲ ስራሕ መንግስትን ተንተንቲ ፖለቲካን ከም ዝብልዎ፣ በዓል ዋናነት በሪ ባሕሪ ኢትዮጵያ ምዃን ንጎረባብቲ ሃገራት እውን እንተኾነ ቁጠባዊ በረከት እምበር ስግኣት ኣይኮነን። ኢትዮጵያ ዘለዋ ሰፊሕ ዕድል ዕዳጋ፣ ፍርያታት ሕርሻን ኢንዱስትሪን፣ ከምኡ እውን ሓይሊ ኤሌክትሪክን ተሓዳሲ ሓይልን ንኣቕረብቲ ወደብ ሃገራት ብመርሆ ሓቢርካ ምልማዕ እተካፍል ብምዃና፣ ወደብ ዝህባ ሃገራት ካብ ሰፊሕ ዕዳጋ ኢትዮጵያን መሰረተ ልምዓትን ብቐጥታ ተረባሕቲ ይኾና እየን። ቀጻሊ ዕድል ምብራቕ ኣፍሪቃ ክውሰን ዝግብኦ ብንሕንሕን ጥርጣረን ዘይኮነስ ብምትሕብባር ብዛዕባ ምዃኑ ምሁራን ይስማዕምዑሉ። የኢትዮጵያ ህልውና እና ዕጣ ፈንታ የተሳሰረ ነው። ህልውናን ዕድልን ኢትዮጵያ ዝተኣሳሰረ እዩ። እንተተጠቕምናሉ ኣዝዩ ተስፋ ዘለዎ ዞባ እዩ። ኢትዮጵያ ድማ ነዚ ዞባ ሒዛ ሓቢራ ምዕባይ ንኽትክእል እዩ። እዚ እንተዘይኮይኑ ግን ኩላህና እንዳተዳኸምና ኢና ክንከይድ። ኣብ ኢትዮጵያ ዘሎ ትካል ርክብ ወጻእን ክሳብ ሎሚ ዝኸድናሉ መገድን ለዊጥና ንኺድ ጥራይ ዘይኮነስ፣ ልሂቃን ጎረባብቲ ሃገራት እውን ናይዚ ውጽኢት ስለ ዝኾኑ፣ ንስኻትኩም እውን ህድእ በሉ እሞ ምትእምማን እንትንኽእል፣ ምዝታይ እንትንክእል እዩ ልሂቃን ናብ ሓደ መፂእና ፀገማትና ምርኣይ ንኽእል። ምኽንያታዊ ብዝኾነ መልክዑ ተዛቲና፣ ተረዳዲእና፣ ሓበራዊ ምጥርጣራትና ነኪና ሓበራዊ ዝኾነ ክብ ዝበለ ዞባ ምፍጣር እንኽእል። ኢትዮጵያ በሪ ባሕሪ እንትትረክብ ኣብዚ ዞባ ዘለዉ መሰረተ ልምዓታት መገዲ ባቡርን ሓይሊን ዝያዳ ብምትእስሳር ንቀርኒ ኣፍሪቃ ማእኸል ንግዲ ዓለም ምግባር ይከኣል እዩ። እዚ ሕቶ ድማ ዶባት ምፅባብ ዘይኮነስ ብቁጠባዊ ምትእስሳር ዶባት ምስፋሕን ሓበራዊ ልምዓት ምቅልጣፍን እውን ይውስኽ እዩ። ብምዃኑ ድማ ሕቶ በሪ ባሕሪ ኢትዮጵያ መሳርሒ ላዕለዋይነት ሓደ ወገን ዘይኮነስ ንድኽነት ብሓባር ናይ ምውጋእ፣ ምትእስሳር እቶም ህዝብታት ምጥንኻርን ኣብ ምብራቕ ኣፍሪቃ ዘላቒ ሰላምን ልምዓትን ንምህናፅ ዝቐርብ ፃውዒት ሰላምን ልምዓትን እዩ። ብምዃኑ ድማ መንግስቲ ምድማር ዝጀመሮ እዚ ገዚፍን ፍትሓውን ሕቶ ብዝተሓባበረ ድምፂ መልሲ ንክረክብ እዋናዊ ኣጀንዳ ኮይኑ ክቕፅል እዩ። ቻይና ንኢትዮጵያ ሓዊሱ ዲፕሎማሲያዊ ርክብ ካብ ዘለዎ 53 ሃገራት ኣፍሪካ ዝተውፃፅኡ ምህርትታት ቡን ካብ መፋርቕ ወርሒ ሓምለ ጀሚሩ ናብ ዕዳጋ ንክኣትዉ ከም ትፈቅድ ሓፈሻዊ ምምሕዳር ጉምሩክ ቻይና ኣፍሊጦም። ንብዙሓት ሃገራት ኣፍሪካ ቀንዲ መሰረት ቁጠባ ዝኾነ ምህርቲ ቡን ካብ ደረቕ ጉዕ ቀፂሉ ሙሉእ ብሙሉእ ናብ ዕዳጋ ቻይና ንክኣቱ ዝተፈቐደሉ ካልኣይ ምህርቲ ሕርሻ ኣፍሪካ ኮይኑ ኣሎ። በዚ ሓድሽ ኣሰራርሓ መሰረት ኢትዮጵያን ብሩንዲን ሓዊሱ ሓደ ሓደ ሃገራት ናብ ቻይና ዝለኣኹ ፍረታት ቡን ኣቐዲሞም ዝረጋገፁ እንትኸውን፣ ሞሪሸስ፣ ኣንጎላ፣ ቶጎ፣ ጊኒ፣ ላይበርያ፣ ሳኦ ቶሜን ፕራንሲፔን ድማ ፍቓድ ንግዲ ወፃኢ መመልከቲ ኣቕሪበን እየን። ሓፈሻዊ ምምሕዳር ጉምሩክ ቻይና ኣብ ስርዓት ኣፈራርያ ቡን ኣፍሪካን ከይዲ መከላኸሊ ባልዕን ጥቡቕ ገምጋም ድሕሪ ምክያዱ ውፁእ ዝኾነ መዐቀኒ ጥዕና እፅዋት ዘውፀ እንትኸውን፣ እዚ እውን ቅድሚ ሕዚ ምስ ሕድሕድ ሃገራት ብተናፀል ይግበር ዝነበረ ድርድር ኳራንቲን ከይዲ መባፅሕን ብጣዕሚ ከም ዘቀላጥፎ ተገሊፁ። ሰብ መዚ ቻይና ብግዶም ሓምለዋይ ቻናል ዝተባህለ ስርዓት መመዓራረይ ብዝበለፀ ብምምሕያሽ ካብ ኣፍሪካ ዝመፁ ፅሬት ዘለዎምን ድሕንነቶም ዝተሓለውን ምህርትታት ሕርሻን ምግብን ናብ ዕዳጋ ቻይና ንክኣትዉ ዝገብርዎ ሓገዝ ኣጠናኺሮም ከም ዝቕፅሉ ኣፍሊጦም። ዜና ወፃኢ። ሰራዊት ኣሜሪካ ኣብ ልዕሊ ናይ ወደብ ከተማ ኢራን ዝኾነት ባንዳር ሓዱሽ መጥቃዕቲ ፈጺሞም። ማእኸላዊ እዚ ኣሜሪካ ከም ዝገለጾ፣ እቲ ሰራዊት ኣብ ከባቢ ወሽመጥ ባሕሪ ሆርሙዝ ስግኣት ኮይነን እየን ዝበለን ኣርባዕተ ድሮናት ኣዕኒዎን ኣሎ። ኣሜሪካ ኣብ ውሽጢ ሰለስተ መዓልታት ኣብ ልዕሊ ኢራን መጥቃዕቲ እንትትፍጽም እዚ መበል ራብዓይ እዩ። ዘብዒ እስላማዊ ኣብዮት ኢራን ብግድኡ ሰፈር ሰራዊት ኣሜሪካ ዒላማ ብምግባር ግብረ መልሲ ከም ዘካየደ ገሊጹ ክብል ቢቢሲ ጸብጺቡ። ማዕድ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። ካብ ሎም መዓልቲ ጀሚሩ ዝህሉ ኣርባዕተ መዓልትታት ጽምዋ ከም ዝኾኑ ሃገራዊ ቦርድ መረጻ ኢትዮጵያ ኣፍሊጡ። ሕቶ በሪ ባሕሪ ኢትዮጵያ ኣብ ሓበራዊ ተረባሕነትን ዞባዊ ቁጠባዊ ውህደትን ዝተመስረተ እዩ ተባሂሉ። ካብ ወጻኢ፣ ሰራዊት ኣሜሪካ ኣብ ልዕሊ ናይ ወደብ ከተማ ኢራን ዝኾነት ባንዳር ሓዱሽ መጥቃዕቲ ፈጺሙ። ዕለታዊ ማዕድ ዜና ዝተኸታተልኩሞ ነይሩ። ንሰላም ክትታልኩም የመስግን። ማዕድ ዜና እናመራሕኩ ናዝሬት በሪሁ ሓቢረኩም ጸኒሐ። ሰናይ ምሸት።